ማሳዋ። ሳሚ፣ ሓንቲ ከይረሳዕክዋ ክሓልፍ ዘይደሊ፣ ዜማ ክሰርሕ እንከለኻ ዝበዝሑ እዞም ናይ ሃገርና ዘየምቲ ካልእ ትረፍ ሓንቲ መሳርሒት ሙዚቃ ይመልኩ እዮም። ዋላ ብክራር ዜማ መጻሎም፣ ብኦርጋን ዜማ መጻሎም፣ ክሰርሕዎ ከለዉ ወይ ክሰፍይዎ ከለዉ ማለት እየ። ንስኻ ሳሚ፣ መሳርሒ ሙዚቃ ትመልኽ ዲኻ? ዝበዝሕ ዜማኻ ብኸመይ ኢኻ ተውጽኻ? ክሳብ ሕጂ ፈቲነ ክብል እኽእል፣ ፈቲነ ግን ናይ ጻዕሪ፣ ብዙሕ ጻዕሪ ተኻይደ ኣይኮነን። ክራር ፈቲነ ጀሚረ ገዲፈያ፣ ከምኡ ጭራዋጣ እውን ከምኡ ገለ፣ ሕጂ ግን ዘሎ ሓሳበይ ከምኡ ናብ ገለ ቤት ትምህርቲ ሙዚቃ ኣቲኻ ብትምህርቲ ጽቡቕ ዝኾነ ኣምር ናይ ሙዚቃ ክህልወኒ ሓደ መሳርሒ ክመልኽ መደብ ኣለኒ። ዜማ ክሰርሕ ከለኹ ግን ክሳብ ሕጂ ዝመለኽክዎ መሳርሒ የለን። ብጀካ እዛ ጣቕዒት ከምዚኣ መሐለዊ ኮበሮ ቴምፖ ክትኮነኒ ብጀክኡ መሳርሒ የብለይ ካልኮ ማለት እዩ። ኣብ ዘመናውን ባህላውን ኢኻ ደርፍታት ትዓዪ። ኣብ ባህላዊ ክቱር ፍቕሪ ዘለካ ኮይኑ ይስምዓኒ። ኣብ ገለ ገለ ኣጋጣሚ ከም ዝተዓዘብኩኻ ጻዕዳ ክዳን ናይ ሓበሻ ለቢስካ፣ ኩሉ እቲ ናይ ባህላዊ ኮታ ጌርካ ኢኻ ትስዕስዕ ወይ ትደርፍ። ምስ ባህላዊ ማዕረ ክንደይ ፍቕሪ ዘለካ ሳሚ? እወ፣ ሕጂ ከምቲ ቀድም ኣቢለ ዝገለጽኩልካ ናብቲ ኣመጻጽኣና ኢና ክንምለስ። ሕጂ ሓደ ሓደ ግዜ እንታይ ዝብል ርእይቶ ወይ ሓሳብ ኣሎ። ኣብ ገጠር ዝዓበየ ሰብ ወይ ኣብ ሃገረሰብ ዝዓበየ ሰብ ጥራይ እቲ ባህሊ ንዑ ኮይኑ፣ ንዕኡ ጥራይ ድምልከት ጌርና ንወስዶ። ወይ ንሳቶም መጺኦም ጥራይ ከርእዩና፣ መጸ ፌስቲቫል ንዖም ክንጽበ፣ ወይ ብኡ ንዝመጹ ሰባት ንሶም ዝሰርሕዎ ሙዚቃዊ ፍርያት ጥራይ ንባህሊ። ዋላ እቲ ሞር ምስቲ ናይ ቀደም ዓይነት ኣካይዳን ኣነባብራን ንሶም ርክብ ይሃልዎም፣ እቲ ባህሊ ንኹላትና ሓንቲ ኣመጻጽኣና። እታ ኣብዚኣ ትግበር ኣብኣ ኣላ፣ ኣብኣ ኣላ ትመጻጽኣ፣ ሓደ ትግርኛና፣ ሓደ ኣመጋግባና፣ ሓደ ኣካይዳና። ሕጂ ነቲ ኣመጻጽኣ ምምሳል ጽቡቕ እዩ። ንባህልኻ ንዓድኻ ምምሳል ከኣ ጽቡቕ እዩ። ነቲ ባህሊ ጽባሕ ንግሆ መን እዩ ክሕዞ? እንድሕር ንሕና እንዳገደፍናዮ ከይድና፣ ብፍላይ እዞም ሓደሽቲ ኣርቲስት እንድሕር እንዳሃሰሰ እንዳሃሰሰ ከይዱ፣ ኣብ ድመጽእ ዓመታት ንወለዶ የለን ማለት እዩ እቲ ካልቸር። ሕጂ ኣብ ምዕቃቡ ተበግሶ ምውሳድ ጽቡቕ እዩ። ሓደ እዚ ከምኡ ዘብለኒ ዘሎ ኩሉ ግዜ ነባሓጎይ ስለ ዝዝክር እየ። ከምኡ እውን እዛ ቤተሰብና ዝበልኩኻ ናይ ማሰን መልቀስን ኣውሎን ክእለት ዘለዋ ሰበይቲ እውን ኩሉ ግዜ ንዖም ክሪኦም ከለኹ እቲ ባህሊ፣ እቲ ቅዲ፣ እቲ ኣበሃህላ፣ እቲ ሃንደበት ኣውሎ ክመጾም ማሰ ክብሉ ከለዉ ኩሉ ግዜ ኣብ ልበይ ምስ ሓደሩ እዮም። ሕጂ ናቶም ኣብነት ሒዘ ከዓ ክኸይድ ደሊ፣ ነቲ ባህሊ ወኪሉ ምዃን፣ ካብቲ ክዳን ሓበሻ ኣከዳድና ጀሚርካ ናብቲ ባህላዊ ኣካይዳ እውን ሞራኡ ዘገድሰኒ ዘሎ ሲ ምስቲ ባህሊ እውን ፍቕሪ ስለ ዘለኒ። ካልእ ከይረሳዕኹ ክሓልፍ ዘይደሊ ምስዚ ተኣሳሲሩ ዝኸይድ ኣውሎ እዩ። ኣብ ፍሉይ ኣጋጣሚታት ከምኡ ድማ ኣብ መርዓ ኣውሎ ትብል ኢኻ። እዚ ከ መዓስ ኢኻ ጀሚርካዮ? ኣውሎ ንክትብል ከ ቀሊል ድዩ? እስኪ ብዛዕባ እዚ ኣዕልለና። ሓንቲ ከ ኣውሎ ክትብለልና ኢኻ። እወ፣ ደሓን ኣብ ገለገለ ከምቲ ዶኩመንት ረኺብካዮ ዘለኻ ኣብ ገለገለ ውራያት ኣውሎ ዝብልኮ ስለ ዘሎ ንዑ ተረኣኻዮ እውን ይሓይሽ። እወ፣ ኣውሎ ምባል ወይ ማሰ ምባል ናይ ስምዒት ነገር እዩ። ሕጂ ክኢለዮ መሊኸዮ ኣብ ዝኾነ ይኹን እዋናት እትው ኢለ ንዑ ተመሲለ ከምቶም ቀደም ዝገብርዎ ዝነበሩ ተረርር ኣቢለ ክወፅኦ ይኽእል እየ ኣይብልኒ። እንተኸፍአ ግን እንተ ካብ መፅሓፍ ዘንበብክዎ፣ እንተ ካብ ገለ እቲ ሓሳብ ተወራሪሱ ተወሃሂዱ ሓደ ክልተ ማይ ቤት ሰለስተ ማይ ቤት ኣውሎ ክወፅእ ይኽእል እየ ውራያት ከከምቲ ጉዳያቱ ማለት እዩ። ሕጂ እቲ ኣብ ውራያት ኣውሎ ዘብለኒ ኣብ ሓደ ናይ ሓደ ዓርክና እዩ። ከምኡ ናይ ኣውሎ ስምዒታት ኣብ ገለ ሰሚዕኒ ግዲ ኮይኑ ኣብ መርዓይ ኣውሎ ክትብለለይ ኢኻ። ቃል ምሕላው ጽቡቕ እዩ። ኣብታ መርዑ ኣውሎ ኢለሉ። ኣብ ካልኦት ውራያት፣ ኣብ ክልተ ሰለስተ ውራያት ከ ኣሎ። ኣብ ልዕሊ እቲ ደርፍስ ከም ኣውሎ ክብለሎም ዝኸድኩ ውራያት። መዓስ መውዳ ኮይኑ ነገር ኣውሎ፣ መዓስ መውዳ ኮይኑ ነገር ኣውሎ፣ ባህልና ከም ገለ ናትብልከና ብሎ፣ ባህሊ ክዛረብ ኣብቲ ልበይ ዘሎ፣ ጸላኢኹም ብዓረር ቀሎ፣ ፈታዊኹም መላኽ ቀበሎ። መሳኒቲ፣ መባሊት ግበርኩም መቓብርቲ፣ መዋልድ ግበርኩም ኣሽሓት ፈረይቲ፣ መዋልድ ግበርኩም መሚት ፈረይቲ። ተዓጢቐ ዶ መለይ ክብል እየ፣ ኩልኽን መላምል እየ። እተን ትብለን ግጥሚ ይደጋግማ ድየን ዋላስ በበይነን ኢኻ ትጽሕፈን? ኖ፣ ኖ። ሽዑ እዩ እቲ ሓሳብ ዝመጽእ እኮ። ኣብ ገለገለ ንኣብነት እንድሕር እቲ ሙሉእ ኣስማት ናይቲ ወለዶ ናይ ክስቶ ክስቶ ክለዓል ኣለዎ፣ እዚኦም ኣለዉ፣ እዚኦም የለዎም፣ ነዚኦም በለልና እንተ ኢሉ ናይ ግድን ብጽሑፍ ክትከይድ ኢኻ። ብጽሑፍ ነቲ ኣስማቶም። እቲ ካልእ ዝበሃል ግን እቲ ስምዒትካ ዝደረኸካ ኢኻ ሽዑ ክትብል። እቲ ስምዒትካ ዝደረኸካ ክብለካ ነቲ ውራይ ዝምልከት ጸጽቡቑ እምበር ወይ ስዋ ጥዒምካ ስዋ ስለ ዝመጸጸ በይ ዘሎ ዝመጽእ ስዋ እንጀራ ስለ ዝሓመቐ በይ ደሎ ምባል ማለት ኣይኮነን። እቲ ጸጽቡቕ ነቲ ውራይ ዘማዕርግ ሽዑ ሓሳባት ዝመጻልካ ኢኻ ትገብር። ዝደጋገም ኣውሎ የብለይን እንተ ደይተጋግየ። እሞ ኣብዛ ሓንቲ ማይ ቤት በል ገለ ኣውሎ በለልና። ኦ፣ ከባድ እያ ሕቶ እያ። ንምንታይ ደኣ ኣውሎ ክንብል እሞ? እሞ ደሓን ነዛ ኣብዚ ወግዒ እውን ኣሎ። ጽቡቕ ሓሳብ። ባህላዊ ልብሲ ዝወቀበ ቤት ኢና ዘለና። ኩሉ እዚ ናይ ባህሊ ርኢኻሲ ገለ ኣውሎ በለና እምበር። እንተ ደኣ ሽዑ ድመጸካ ኮይኑ ሓሳብሲ፣ ሕጂ ኸኣ ገለ በለና። እሞ ደሓን ነዛ ንሰትያ ዘለና ቡን ዶ ክንብለላ? ቅድሞ ጎረሮኻ ተርክስ። እስከ ኣውሎ፣ ኣውሎ፣ ኣውሎ። ሰዶ፣ ሰዶ፣ ሰዶ። ላሌ፣ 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 ላሌ። ኣውሎ ዶ ክንብለላ ነዛ ቡን ኩሕሎ፣ ኣውሎ ዶ ክንብለላ ነዛ ቡን ወለሎ፣ ኣውሎ ዶ ክንብለላ ነዛ ቡን ወለሎ። ኣቤት እወ ክትጽብቕ ክትቁሎ፣ ኣቤት እወ ክትጽብቕ ክትቁሎ፣ እቲ ጨና ርእስኻ ሓፍ ኮፍ ተብሎ፣ ትወልፍኻ ሽዑ ተላዕሎ። ሳንቲም ሂብካ ተትኸውን ኪሎ፣ ድኻን ሃብታም ኩሉ ክማቐሎ፣ ኣውሎ ዶ ክብለላ ነዛ ቡን ኩሕሎ። ኣዋይ ለለ፣ ዋይ ለለ፣ ኣዋይ ለለ፣ ለለ። ከምዚ ምስ ተቐረበ ንእለቱ፣ ከምዚ ምስ ተቐረበ ንእለቱ፣ ኣቱ ውሻጠይ ከምኡ እንዲ ዝፈቱ፣ ኣታ ትውቃበይ ከምኡ እንዲ ዝፈቱ። ወግዒ ቡና ፍሉይ መሰረቱ፣ ወግዒ ቡና ፍሉይ መሰረቱ፣ ታሪኽና እዩ ካብ ቀደም ካብ ጥንቱ፣ ታሪኽና እንድዩ ካብ ቀደም ካብ ጥንቱ። ምዑ ከብሎ ዶ ናብ ውሽጠይ ከእቱ፣ ምዑ ከብሎ ዶ ናብ ውሽጠይ ከእቱ፣ ኣታ ዝቡኒ ክጥዕም ንለቱ። ኣዋይ ለለ፣ ዋይ ለለ፣ ኣዋይ ለለ፣ ዋይ ለለ። እዛ ቡኔ፣ እዛ ቡኔ፣ እዛ ቡኔ፣ ምስ ቁርሲ ቡን ትብርሃኑን። እዛ ቡኔ፣ እዛ ቡኔ፣ ምስ ቁርሲ ቡን ትብርሃን ንዓይ እውን። ምስ ቁርሲ ቡን፣ ምስ ቁርሲ ቡን ትብርሃን ንዓይ እውን። ዋና ዶ፣ ዋና ዶ፣ የምሕረለይ ዶ። ብጣዕሚ ደስ ደብል። ሕጂ ኢኻ ሓሲብካዮ? እወ። ቅድሚ ሕጂ ኢልካ ክውስኸል፣ ኣይ፣ ከምዚ ኣብ ኣጋጣሚ ከዓ ኣይተራኸብናን። ሄለን ዳዕላይ ትብል እንዲኺ። እዚ ኩሉ ክውድሳ ጸኒሑሲ? ቁሩብ ጎረረይ እምበር ምበልኩ። ኣብ ኣውሎ ንፉዕ ምዃንካሲ፣ ሕጂ ኸኣ መሊሱ ተጋሂድለይ። Thank you። ቀጽሎ። እዚ ሓደ ካብቲ ነቲ ባህሊ እናዓቀብካ ንምዕቃቡ፣ ትኸይደሉ፣ እወ። ብፍላይ ብመንእሰያት ወለዶ ከምዚ ክሰዓብሲ፣ ኣነ ኣዝዩ ደስ ዝብለኒ። ከምኡ ኸኣ ክኸውን ኣለዎ። እወ። ተወሳኺ ትሰርሖ ወይ ትርፊ ግዜኻ ትዓዮ ሞያ ዶ ኣሎ? ብጀካ እዚ ናይ ከም ድምጻዊ ኮንካ ትሰርሖ ስራሓት? እወ፣ እዚ ቀረባ እዋን፣ ሓደ 6 ወርሒ ናይ ውልቀይ ባር ተኻርየ ኣብ ንግዲ ባር ቁሩብ ፈቲነ ነይረ። ንግዜኡ ሕጂ ኣቋሪጸዮ ኣለኹ። እሱታት ፈታቲነ። ግን፣ ኢለ ኢለ ሙሉእ ግዜ ሕጂ ንኣርት ተሃብክዎ ኮይኑ ይስምዓኒ። ኣብኡ ኸኣ እቲ ሙሉእ ግዜ ክነጥፈሉ ዝደሊ ዘለኹ ሞያ። ጽቡቕ። ኣዴኻ ወላዲትካ ኣብ ስነ ጥበብ ትነጥፍ እያ፣ ከም ተዋሳኢት ኮይና ኣብ ፊልምታት ርእያ ኣለኹ። ተራ ኣዴኻ፣ ሓፍትኻ ከመይ እዩ ኣባኻ ኣብቲ ናትካ ሞያሲ እንታይ ትርእን? ከመይ ድመስል? ኣዴኻ ኸ ጽልዋ ተሕድረልካ ዶ? እወ፣ እቲ ዓቢ ብልጫን እቲ ዓቢ ደገፍን ሞራልን ንዓይ ገዛይ ፋሚሊ እዮም። ብፍላይ፣ ኣደይ ወላዲተይ ኣብቲ ኣርት እውን ስለ ዝነበረት፣ ካብ ሜዳ ኣትሒዛ ትሰርሓሉ ዝነበረት ስለ ዝኾነት፣ እታ ቀዳመይቲ ወሃቢት ርእይቶይ፣ እታ ቀዳመይቲ መማእዘኒተይ ኣደይ ወላዲተይ እያ። ኩሉ ግዜ ከየመስገንኳ ክሓልፍ ከኣ ኣይደልን እየ። ኣብቲ ስነ ጥበብ ከኣ ዓቢ ተመኩሮን ኣካይዳን ስለ ዝጸንሓ። ንኣብነት ሌላ ንተዓዘብቲ እውን ክኾኖም ኣብዛ ኣብ ኤረ ቲቪ ተኸታተሊት ፊልም ዝነበረት እዚ ቁሩብ እዋን ዝወደአት ኣብ ዝኽሪ ዘበን ትብል ፊልም ከም ንደበሳይ ሓፍቱ ኮይና፣ ከም ኣዜብ ኮይና ትሰርሕ። ኣብ ጽንዓት ንኣዛሚት ኣዲኣ፣ እሳ ወላዲተይ። ብዓብዩ ኣብ ደርፊ ከኣ ትነጥፍ ስለ ዝነበረት፣ ኩሉ እዚኣ ጥዕምቲ ኣላ፣ እዚኣ ከምዚኣ ኣላ። ዋላ ካብ ሰብ ዜማ ሓደ ሓደ ግዜ ግጥሚ ዝመጽኣሉ እዋን ብሓባር ኮይና ንሰምዖ። እቲ ባህ ድብለኒ ትፈልጦ እያ፣ እቲ ባህ ዝብላ ፈልጦ እየ። ሕጂ እታ ዓባይ ሞተረይ ኣደይ እያ፣ እቲ ጽልዋ እሱ እዩ። ሳሚ፣ ነዚ ዘለኻዮ ከም ደራፋይ ገዲፍካ ተዋሳኢ ኩን እንተዝብሉኻ ምተቐበልካዮ ዶ? እወ፣ ምኽንያቱ ሲ ኣብ ደርፉ ንምእንቲ ርእሱ ኣብቲ ክሊፕ ትዋሳእ ኢኻ እኮ። ኣካል ስነ ጥበብ ከኣ ስለ ዝኾነ ሓደ ዓንኬል እዩ። ስዕሳዕ፣ ምውሳእ፣ ምድራፍ፣ ዋላ እታ ምድራፍ ቁሩብ ውጽእ ትበል ካብቲ ክስታይ ምተቐበልክዎ ኮይኑ ይስምዓኒ። ከም እንታይ ዓይነት ጠባይ ሃቡኒ ምበልካዮም? እንታይ ዓይነት ጠባይ ትፈቱ? እቲ ካራክተር። እዚኣስ ከባድ እያ ኸኣ። እንድዒ ኣይምመረጽኩን። ምስኪን ኮንካ ምስራሕ ኣይፈቱን እየ። እቲ ባህረይ ከምኡ ስለ ዘይኮነ ማለት ኣይኮንኩን። ወይ ከኣ ኣብ ኣኽር ጨካን ገለ ምዃን ከኣ ብዙሕ ደስ ኣይብለንን። ግን ቁሩብ ትርር ዝበለ ገጸ ባህሪ እንተዝወሃብስ ምናልባት ምተላበስኩ ኮይኑ ይስምዓኒ። ወይ ትርር ዝበለ ወይ ከኣ ከምዚ፣ እቲ ገጽካ ግን ናይ ምስኪን እዩ ዘርኢ። እሞ ደሓን ክፍትን፣ ሓንቲ እሞ ምስ ገሊኦም ክንዛረብ ምስኪን ኮይነ ክፍትን ኣብ ገሊኡ። ጽቡቕ። ሕራይ እስከ ሳሚ፣ ኪኖቲ ባዕልኻ ገጢምካ ዜምካ ትደርፎ፣ ንኻልኦት ደረፍቲ ዝሃብካዮም ኣሎ ዶ? ግጥሚ ይኹን ዜማ? ወይ ዝሓተቱኻ ኣለዉ ዶ? እወ፣ እቲ ጽቡቕ ነገሩ ኣብዚ ሞያ እዚ ተሓጋጊዝካ ምስራሕ እንድዩ። ከምቲ ሓደ ገጣሚ ዘያሚ ካብ ካልኦት ግጥሚ ዜማ የምጽእ ኢኹም፣ ኣብዚ ክሊ ዓውዲ፣ ኣብዚ ናይዚ ዓውዲ ክሊ ዘሎ ምሳይ መሳርሕተይ ዝውሱናት ደሓተቱ ኣለዉ። ሕጂ ናይ ክልተ ኣርቲስት ቆጺኦም፣ ፕላስ ኣብዚ ቀረባ እዋን ክሊፕ ኳድሮ ጀሚራ ኣላ። ኣነ ሰላም እያሱ ትበሃል፣ ዝሃብኩም ኣሎ ግጥምን ዜማን፣ ኣብ መስርሕ እዩ ዘሎ። ጀማርያ ዘለኹ ኣብ ምውሃብሲ። ብሕጂ ኸ ዝሓዝካዮ ኣሎ ድዩ ዋላስ ስለ ዝበሉኻ ኢኻ ሽዑ ትጽሕፎ ኣለኻ? ስለ ዝሓተቱኒ እምበር ብመደብ ንመሸጣ ለዘዳለኹ የለን፣ ስለ ዝበሉኒ እዩ። ጽቡቕ። ንሳሚ ግለጾ እንተትበሃል እንታይ ኢልካ ምገለጽካዮ? ንገዛእ ነብስኻ ግለጽ፣ እንድዒ ደሓን ካብ ባዕለይሲ ሰብ ተገለጾ እዩ ጽቡቕ። ሰብ እንድዩ እቲ መስትያት ከኣ። እንድዒ ምስ ካልእ ሰብ ምሳና ጽቡቕ ምርድዳእ እዩ ዘለና። ንሕና ከም መሳርሕቲ ጥራይ ደይኮናስ ኦረዲ ኣሕዋት እውን ኮይንና ኢና። ምስ ፋሚሊ፣ ምስ ገዝኡ፣ ምስ ገዛና ፋሚላዊ ነገር ኮይንና ኢና። እወ፣ እቲ ቀንዲ እኮ ከምቲ ዝበልካዮ ዲሲፕሊን እዩ ንሓደ ስነ ጥበበኛ ስነ ጥበበኛ ከብሎ ዝኽእል። ስለምንታይ ኣርኣያ ነቲ ሕብረተሰብ ስለ ዝኾነ መጀመርታ ማለት እዩ። ካልኣይ፣ ኣብ እቲ ናቱ ትምህርታዊ ድሕረ ባይታ ከዓኒ ንፉዕ እዩ ነይሩ። ንሱ ከዓ ምስ ዲሲፕሊን ዝተሓሓዝ እዩ ማለት እየ። ሶ፣ ሳሙኤል ንፉዕ ስነ ጥበበኛ እዩ ክብል እኽእል፣ ብዲሲፕሊን ይኹን ብኻልእ ኣቀራርባ ምስቲ ናይ ሰብ ዘለዎ ማለት እየ። ንስኻ ንውሽጥኻ ኢኻ ትመስል። ሕጂ ሳሙኤል ከኣ ብሱል ሰብ እዩ። ደሓን ዝኾነ ትምህርቲ እውን እዩ ዘለዎ። ስለ ንሱ እንታይ እዩ፣ እቲ ሓደ ሓደ ድኽመታትካ፣ እቲ ትፈልጦ ናይ ዓለም ትምህርቲ እውን የጥፍኣልካ እዩ። ስለዚ ኣብ ሳሙኤል፣ ኣብ ሕጂ ገጣማይ ገለ መለታት ኮይንና ወይ ኣብ ሓደ ዓውዲ ስለ ዘለና፣ ጽቡቅ ክንዛረብ ጥራይ ስለ ዘለና ደይኮነስ፣ ብትኽክል እውን እቲ ወሳኒ ነገር እውን እቲ ምስ ህይወት ሰብ ዘንብረካ እውን እቲ ባህርታትካ እዩ። ስለዚ ምስ መሳርሕቱ፣ ምሳና፣ ምስ ዝተፈላለዩ ነገራት ክርእዮ ከለኹ እውን ሕጉስ፣ ሰሓቓይ፣ ተጻዋታይ እዩ። ብዙሕ ምዝራብ ባህ ዘይብሎ፣ ብዙሕ ግዜ ክሰምዕ ጥራይ ደስ ዝብሎ ሰብ ስለ ዝኾነ፣ ኣነ ዋላ እቲ ከም ኖርማል ሰብ ኮይነ ክርእዮ ከለኹ እውን ምስ ሰብ ዝሕውሶ ኣዝዩ ጽቡቕ ባህሪ ኣለዎ። ዝዓበየ ጽባቐኡ እዩ ማለት እዩ። ብጣዕሚ እዩ ሰብ ዘኽብር። ደሓር ሕዉስ እዩ፣ ትሑት እዩ። ነቲ ስነ ጥበባዊ ስራሓቱ ኸኣ ብልቢ እዩ ዘፍቅሮ። ተገዲሱ እዩ ዝሰርሖ። ዝኾነ ስራሕ ክሰርሕ ከሎ ምስ መሳርሕቱ ዲስካስ ይገብር እዩ። ኣነ ብሓፈሽኡ ክሪኦ ከለኹ ብጣዕሚ ንፉዕ ደራፋይ እዩ። ብዛዕባ ጠባይ መጺኻ እሞ እንድዒ፣ ይዛረብ ድዩ ይዛረብን ከመይ ኢሉ ይደርፍ ኢኻ ከማን ትብል። ብጣዕሚ ዲሰንት ጠባይ ኣለዎ። ልዕሊ ዓቐን እዩ ጠባይ ዘለዎ። ከማን ከምቲ ብቕዓቱሲ ኣለዉ እንዶ ብዙሓት ኢኻ እኮ ትርኢ ደረፍቲ ተባሂሎም ካልእ ዓይነት ሰባት፣ ካልእ ዓይነት ኣክት ዘርእዩኻ ኣለዉ። እዚ ሰብ እዚ ኣብ ስራሕ ክመጽእ ከሎ ድዩ ዋላ ኣብ መንገዲ ረኺብካዮ፣ ኢቭን ጸዊዑ እዩ ሰላም ዝብለካ። ክብረት ሰብሲ ልዕሊ ዓቐን ክብረት ሰብ እዩ ዘለዎ። ሰብ የኸብር እዩ፣ ሰብ ይፈቱ እዩ፣ ጠባይ ጥዑም እዩ፣ ሕውስ እዩ። ንሰብ ክላለይ ከማን ኣየብሎን እዩ። ኦኬ፣ መጀመርታ ከም ስነ ጥበበኛ ኣብ ስነ ጥበብ ክትኣቱ ከለኻ ዲሲፕሊን ኣገዳሲ እዩ። ሕጂ ብኹሉ ጠባይ ይኹን ዋላ ስነ ስርዓቱ ዋላ ምስ ሰብ ዘለዎ ኣቀራርቡ ከኣ ካብቶም ኣዝዮም ደድንቖም ሰባት እዩ ማለት እዩ። ክሳብ ሕጂ ከኣ ጽቡቕ ምቅርራብ ኣለና ማለት እዩ። ዋላ ሓፈሻዊ ካብ ሰባት ዋላ ካብ ዕላል ጽቡቕ ኣቀራርባ እዩ ዘለዎ። ከም ስነ ጥበባዊ ከኣ ነኽብሮ ኢና ማለት እዩ። ከም ጠባይ ህዱእ፣ ጥዑም፣ ብሩኽ፣ ንፉዕ፣ ለዋህ እንድዩ። ትሑት፣ ደሓር መስተውዓሊ፣ ኣኽብሮት ዘለዎ፣ ሰዓታቱ ዘኽብር፣ ብስራሕ ተቋጺርካዮ ካብታ ዝተቋጸርካያ ሰዓት ደቂቕ ክሓልፍ ኣይደልን እዩ። ዌል ፕሮግራምድ ሰብ እዩ። ኣኽብሮት ናይ ስርሓ ብፍላይ ንፉዕ እዩ ብጣዕሚ። ክትረኽቦ ተደሊኻ ክሊፕ ኣለኒ ኢሉ ናይ ክሊፕ ጉዳይ ድገብር፣ ስእሊ ኣለኒ ኢሉ፣ ስቱድዮ ኣለኒ ኢሉ፣ ግቡእ ሰዓቱ ናይቲ ናይ ስነ ጥበብ ግዜኡ ወሲዱ ተረፍ ግዜኡ ዝጥቀም። ስለዚ ኣካይዳ ናይ ስነ ጥበብ ብጣዕሚ ንፉዕ እዩ። ትፈትዎ ምግቢ እንታይ ሳሚ? ሃሪፍካ ክትበልዖ እትደሊ ምግቢ? እወ፣ ስጋን ውፅኢትን፣ ስጋ ዘብኡ ኩሉ። ምስ ስጋ ፍቕሪ ኣለኒ። ድፀልኦ ከዓ በንፃሩ ሽሮ ከዓ ኣይፈቱን። ዋ። እየ። ነቲ ናይ ባህሊ ዓቂብካዮ ትኸይድ ኣለኻ እንዳበልና እወ፣ ዋላ ሓንቲ ስጋ እውን እኮ ብባህሊ እዩ ዘሎ። ብፃሕሊ ጌርካ ተቐሪብካ ባህላዊት እያ። ትፈትዎ ዓይነት መስተ? ማይ። ማይ። ወይ ካብ ዓይነት ክስታይ ኢኻ ትብል ኣለኻ ማለት እዩ። እወ፣ ኦኬዥናል፣ እወ። ኣሎ እንዲ ሓደ ሓደ ካብ ዓይነት ኣልኮላት ባህ ድብለካ ነርካ ክትሰትዮ ደስ ዝብለካ፣ እወ። እወ፣ ከምዞም ናይ ቀደምቲ ናይ ኣቦታትና ፈውሲ ዓሶ ተባሂሉ ዝስተ መስተ ጠፊእካ ዶ? እሱ መዛረቢ ሓቂ። ከይበዝሐት፣ መዛረቢ ሓቂ። ሓቂ ትዛረብ ኣለኻ። እወ፣ እወ። እሳ ደስ ትብለኒ እያ ካብ ዓይነት መስተ፣ ካብ ኩሉ ዓይነት መስተ። ጽቡቕ። ትፈትዎ ዓይነት ስፖርት? ስፖርት ሕጂ እኳ እንድዕ ብዙሕ ይግደሰሉ የለኹን እምበር፣ ቅድም ጉያ ዝፈቱ ዝነበርኩ ኮይኑ ይስምዓኒ፣ ብፍላይ ኣብ ሳዋ ከለኹ ገለ ኣብ ጉያ፣ ዋላ ካብ ዓይነት ስፖርት ኮፍ ኢለ ክሪኦ ዝደሊ ዓይነት ስፖርት ኢለ ኣትሌቲክስ ጉያ። ኣብ ናይ 100 ሜትሮ ገለስ ምፈተንካ ማለት እዩ? እወ፣ ምፈተንኩ። ከምዚ ናተይ ነብሲ ርጉድ በሉ ገለ ዘለዎ ተወዳደርቲ ምቐደምኩዎም። ፍቕራዊ ህይወትካ ወይ ንሓዳር ትመርጻ ጓል ኣንስተይቲ ከመይ ዓይነት ክትኮን ኢኻ ትደሊ? ዓርኪ ኣላትካ ድያ መጀመርያ? እወ፣ እዚኣ ሕጂ ብዙሕ እኮ ኣብዚ ውልቃዊ ነገራት ደተኮረ ሕቶታት ኣይፈትዎን እየ፣ ግን ካብ ኣምጻኻዮ ኣብ ፍቕራዊ ህይወት፣ ምስቲ ትምህርቲ፣ ምስቲ ዝነበረ ጉዕዞ ብዙሕ ቢዚ ስለ ዝነበርኩ ግዜ ኣይሃብኩሉን። ኔርካ ኔርካ ዝመጽእ ሓደ ሓደ ሪሌሽናት ኣሎ። ሓደ ሓደ ግዜ ትጅምሮ፣ ትገድፎ፣ ኣብ መወዳእትኡ ዘይበጽሕ ኩነታት እውን ክህሉ ይኽእል። ክሳብ ሕጂ ነዊሕ ዝኸደ ዕርክነት ኣይመስረትኩን። ናብታ ሕቶኻ ክምለስ ግን፣ ንሓዳር ትምነያ ሰብሲ ከመይ ምኾነት ኢልካ ድብል፣ ከምታ ኣብ ልዋየ ልዋ ደርፊ ክገልጻ ፈቲነ ዘለኹ ብግጥሚ ከምኣ እንተትኾነለይ ደስ ምበለኒ ይብል ኣነ። ምክንያቱ ኩሉ መልክዓ ጥራይ ዘይኮነ፣ እቲ ውሽጣዊ ልቦናኣ፣ ኣዘራርባኣ ኩሉ፣ ዋላ ምሉእ ዘይበሃል ሰብ የለን ዝበሃል፣ ግን ምሉእ ሰብ ኣሎ። እታ ምልእቲ ኸዓ ሓደ መዓልቲ ከም ዝረኽባ ይፈልጥ እየ። መን ይፈልጥ፣ እዛ ደው ኣብልዋ ኢለ ማዕዶ ርእያ ዘለኹ ክትከውን እውን ትኽእል እያ። ሕጂ እየ፣ ውሽጣን ደጊኣን ማዕረ ማዕረ ጽባቐን ኣተሓሳስባን ልዝብ ዝበለትን ልቦና ዘለዋን ጓል ኣንስተይቲ እንተ ዝረክብ ንሓዳር ከምኡ ዓይነት ጓል ኣንስተይቲ ተመነኹ ይብል። ስለዚስ ናይ መርዓ መደብካስ ኣብ ቀረባ እዋንሲ ክንርኢ ወሱ ኣምላኽ ከም ዝወድኦ እዩ። ምክንያቱ ሰብ ሓስብ ኣምላኽ ፍጽም እንድዩ። ናይ ግድን ስለ ዝደለኻዮ ክትምርዖ፣ ስለ ዝጸላእካዮ ከተርሕቆ ኣይኮነን። ሃንደበት እውን ዋላ ጽባሕ እኮ ፍቕሪ ሒዝካ ብኩሉ ነገር ትምነዮ ዘለኻ ረኺብካ ኣብ ሓዳር ክትኣቱ ትኽእል ኢኻ። እቲ ናይ ሓዳር መደብ ይርሓቕ ይንዋሕ እዚኣ ኢለ ክውስን ኣይክእልን እየ፣ ኣምላኽ ንግደፎ። ሳሚ፣ ኣብ ምኩሓል ዝበዝሕ ግዜኻ ተሕልፍ ኢኻ ይብሉኻ ሰባት እሞ ከመይ ሓቂ ኣለዎ ድዩ? ሕጂ እንታይ ድዩ፣ ኣብ ኣርት ምስታፍ ማለት ኩሉ ነገርካ ምሉእ ክትከውን ኣለካ። ኣፒረንስ ምሕላው ጽቡቕ እዩ። ሕጂ ሓደ ስነ ጥበባዊ ስነ ጥበባዊ ዘብሎ ደጊኡ ውሽጡ ንግደፎ፣ ውሽጡ ብዙሕ ክስታይ ዝኸውን የለን። ደጊኡ ግን ናይ ግድን ኣርቲስት ኣርት ክመስል ኣለዎ። እቲ ደጋዊ ጽሬትካ ምሕላው፣ እቲ ንስኻ ክትመስሎ ትደሊ ምስሊ ሒዝካ ንክትወጽእ ቁሩብ ግዜ እንተወሰድካ፣ ንኹሉ ግዜ ነባሪ ዘየጣዕሰካ ምስሊ ኢኻ ትርእየሉ እምበር፣ ብኻብዚኣስ ከምዚኣ ኮይነ፣ ብኻብዚኣስ ከምዚኣ ኮይነ እትብለሉ ኣብነት የለን። ስለዚ ኣብ ነብሰይ ግዜ የጥፍእ እየ፣ ነብሰይ የፍቅራ እየ፣ ከሕንቅቓ፣ ክኣልያ፣ ከጸብቓ፣ ትርጉም ምንባራ ከፍልጣ ስለ ዝደሊ፣ ዋላ እውን ካብቲ ዘሕልፎ ግዜ ንላዕሊ እንተሕለፍኩላ ኣብ ሕጂ፣ ብዙሕ ቂር ዘብለኒ ኣይኮነን። ሰዓት ተጥፍኤ፣ ንዝመጽእ ድሕሪ 2 ሰዓት ኣብ ነብሰይ ኣጥፍኤ ምንባር ስለ ዝኾነ ኸኣ። ስለዚ እቲ ግዜ ምድንጓይ፣ እቲ ኣብ ግዜ ዘይምኽባርሲ ምስዚ ዶ ክነተኣሳስሮ ንኽእል? ኣብ ግዜ ስራሕ እንድሕር መጺኡ ንክሊፕ ምውፋር ተኾይኑ ገለ እወ ክተሓሓዝ ይኽእል እዩ። ኣብቲ ካልእ ካልእ ጉዳያት ግን ብዙሕ ምርኻብ ዘለዎ ኣይኮነን። ሳሚ፣ ዝበዝሕ ኣብ ቪድዮ ክሊፕካ ይኹን ዋላ ኣብ ተራ መዓልታዊ ህይወትካ ሓንቲ ስታይል ናይ ጨጉርኻ እያ ዘላ። ምስ ሚዶ ፍቕሪ ስለ ዘለካ ዲኻ ፍሪዝ ጌርካ ኣይትፈልጥን ኢኻ ጨጉርኻ? እወ፣ ሓደ እዚ ጨጉረይ ከም ትሪኦ ዘለኻ ብሚዶ ተሰንቲሩ እዩ ዘሎ። ከም ዝመሲሉ እምበር ፎኪስ እዩ፣ እንድሕር ፈሪዘዮ ውደቕ እዩ ዝብል። ሕጂ ምስታ ቀደም ኣቢለ ዝበልኩኻ ከዓ ናብታ ሓንጋለ ትብል ሳጓ ምለስ ስለ ዘይደሊ፣ እዚኣ ጽቡቕ ካቨር ኮይና ኣላ። ምስ ሚዶ ከዓ ፍቕሪ ኣለኒ። እታ ኣከዳድናይ ደይቀየርኳ ዘለኹ ናብ ባህሊ ተመለስኩን እምበር፣ ኣብዚኣ ሚዶ ሸኹዒካ እንተዝኽየድ ከምኡ ፋሽን እንተድመጽ ዋላ ላዕሊ ክጅምራ። ከምኡ ገይሮም ከድኩ። ካብዘን ቅድሚ ሕጂ ዝፈረያ ደርፍታት፣ ብኻ እዚኣ ደሪፈያ ትብላ ደርፊ ኣላ ዶ? ናይ ካልኦት ደረፍቲ ብጀካ እቲ ናትካስ፣ ብኻ እዚኣ ኣነ ደሪፈያ ትብላ ደርፍስ ናይ መን ኣላ? እወ፣ ብዙሕ ኣብ ምስትምቓር ሙዚቃ ዘሕለፍክዎ ግዜያት ኣሎ እንድዩ። ብኻ እዛ ደርፊ እዚኣ ኣነ ደሪፈያ፣ ብኻ እዚኣስ ናተይ ኮይና፣ ኣብቲ ሕብሪ ድምፀይ ገለ እውን ደስ ምበለት፣ ንወይ ንዓኣ ትመስል እውን እንተዝሰርሕ ዝብላ እንተልያ ኣላ። ሓንቲ ወ ናይ ሽላን ሰሚዕኩ ዶ ብጣዕሚ ድፈትዋ። ምክንያቱ ኣብ ቤት ትምህርቲ ጉጅለ ባህሊታት ክደርፍ ከለኹ፣ እሳ እውን ናብ ኣሰር ተኣሰር እውን እንደጸንበረትኒ ደርፊ። ክደርፋ ከለኹ ፍሉይ ስምዒት እያ ትበኒ ስቲል። ንእግረ መገደይ ከኣ ንዳዊት ተኽለሰንበት ሽላን ካብቶም ደንደቖም ድፈትዎምን ስነ ጥበባውያን ስለ ዝኾነ፣ እሳስ ዋይ ብኻ ናተይ ኮይና እዚኣሲ ሰሚዕኩ ዶ ክብል ይብል። ፈትዋ እየ። ዝበዝሕ ኣብ ፍቕራዊ ዘተኮረ ደርፍታት ኢኻ ደሪፍካ ዘለኻ። ኣብ ሃገራዊ ኣይሰማዕኩልካን እሞ እንታይ እቲ ምኽንያት? እወ፣ ናብቲ ስነ ጥበብ ወዮ ደኣ እቲ ጉዕዞ ጽቡቕ ክኸይድ ኣሎ ኮይኑ፣ ኣብ 2018 እንድሕር ትደርፊ ኢለ ጀሚረዮ ኮይነሲ፣ ናይ ሓደ ዓመትን ገለን ጉዕዞ እየ ዝኸይድ ዘለኹ። ኣብ ናይ ሃገር ስራሓት ሕጂ ሓንቲ ዝተሰርሐት ኣላ፣ ኣብ ቀረባ ግዜ ትመጽእ ትኸውን ሆፕፉሊ። መደብ ኣለኒ። ፕላስ ቀደም እውን ኣደይ ወላዲተይ ኣብ ሜዳ ትደርፎ ዝነበረት ደርፊ ኣሎ፣ ምስኣ ናይ ሃገር እያ። ሪሚክስ ጌርና ክንሰርሓ ሓደ መደብ ተታሒዙ ኣሎ። ብኡ ኣቢለ ኣብቲ ናይ ሃገር ደርፍታት እውን ምውስአይ ኣይተርፈንን እዩ። ብዘይካ እዚአን ካልእ ትሰርሐን ክሊፓት ኣለዋ ድየን? ኣሎ፣ ኣሎ። ሕጂ ድሕሪ ቁሩብ ግዜ ሓንቲ ባህላዊት ዕምርቲ ንህዝቢ ክንዝርግሖ ተስፋ ገብር። ኣብዚ ቀረባ ግዜ ምስ ፉልና ማሳዋ ሓደ ዝገበርናዮ ናይ ስራሕ መደብ ስለ ዘሎ፣ ንተዓዘብትና እውን እግረ መገደይ፣ ክልተ ሰለስተ ስራሓት ኣብዚ ካብ ወርሒ 7 ንኔው፣ ወርሒ 8 ንኔው ዘሎ ዘይንዝርግሓላ እምነት የለን፣ ተወዲኡ ኮፍ ኢሉ ኣሎ። ሕራይ ድምፃዊ ሳሙኤል ዘርእዝጊ፣ ኣብዚ እዋንዚ ምስ ጉጅለ ባለ ኣሰር ከም ድምፃዊ ኮንካ ኢኻ ትነጥፍ ዘለኻ እሞ፣ ምስዛ ጉጅለ እስከ ኣላልየና፣ ተራኻ ከመይ ድመስል ዘሎ? እንታይ ሓጊዛትካ ኣብ ጉጅለ ባህሊ ምጥርናፍካ? እወ፣ ሕጂ ኣብ ጉጅለ ባህሊ ኣሰር ብ2016 መወዳእታ 17 ዝኣተወሉ ኣቢለ ተመሊሰዮ ናብታ ዘዕበየትኒ ጉጅለ ማለት እዩ። ኣሰር ተኣሰር ክሳብ ሕጂ ኣላ። ብኣ ሓደ ዓመት ክኸውን ጸኒሐ፣ ሕጂ ናብታ ዓባይ ጉጅለ ናብታ ኣሰር ትበሃል እየ ተጸንቢረ። ናብቲ ጉጅለ ምጥርናፈይ ዓቢ ረብሓ ኣለዎ። ምክንያቱ በይንኻ ትሰርሖ ውልቃዊ ስራሕን ኣብ ሓባር ሙዚቀኛታት ትገብሮ ስራሕ ነንበይኑ እዩ። ብዓቢኡ እቶም ሙዚቀኛታት ሓያላት እዮም። እቲ ዘዕበየኒ መምህረይ ሻም ቃላባ ምጽንሑ ከኣ ደጊመ ደጋጊመ ከመስግኖ ዝደሊ፣ ብዙሕ ነገር ንዓይ ሳፖርት ገይርኒ ኣብታ ኣስተዋጽኦ ኣብቲ ጉጅለ። ኣብ ባንድ ክትሰርሕ ከለኻን በይንኻ ኣብ ስቱድዮ ክትሰርሕን ፍሉይነት ኣለዎ። ኣብ ከምዚኣ ከምዚኣ ትጋገ ኣለኻ፣ ኣብ ከምዚኣ ከምዚኣ ተኣረም፣ ኣብ ከምዚኣ ከምዚኣ ግበር እንዳተባሃልካ ኢኻ ትኸይድ። ሕጂ ኣሰር ኣነ ገዲፈያ ዝነበርኩ ገዛ እየ ተመሊሰያ። ምስ ሓይላ፣ ምስ ሙቐታ፣ ምስ ስነ ስርዓታ፣ ምስ ኩለንትና እያ ጸኒሓትኒ እታ ጉጅለ ባህሊ። ዕድለኛ እየ። ኣብኣ ዓብየስ ተመሊሰ እውን ናብኣ ምምጸአይ ዓቢ ሓገዝ ኮይኑ ኣሎ። ብዓቢኡ ኣብቲ ኩሉ ምስታፍ ሃገራዊ በዓላት፣ ሃይማኖታዊ በዓላት፣ ከምቲ ኣብ ልደት ዝረኣናዮ መዓልቲ ናጽነት፣ ኣብ ኩሉ ዓቢ ባይታ ፈጢራትለይ እያ እታ ጉጅለ። ከም ድምጻዊ ኮይነ ዝሰርሕ ዘለኹ ብኣ ኮታስ እንድሕር ንገዛኻ ተመሊስካ ደኣ ጠጥዑም እዩ፣ ጠጥዑም እዩ ዘለዎ ኣሰር። ጽቡቕ። ካብዘን ኣፍሪኻን ዘለኻ ቪድዮ ክሊፓት ትፈትዎ ኣየነይቲ እያ? ሓንቲ ምረጽ ተትበሃል ነየነይተን ምቐደምካ? ነዘን ብሕጂ ተሰሪሐን ዘለዋ እዘን ኣቐዲመን፣ ኣነ ጸቢቐ ዝፈትዋስ፣ ሰብ ምናልባት ናቱ ቴስት ክህልዎ ክእል፣ ናይ ሕቑፊ ሓሸን ዝፈቱ ኸውን ሰብ። ብውልቀይ ኣነ ጽቡቕ ገይረ ዝፈትዋ ግን ደው ኣብልዋ ፈትዋ እየ። ምክንያቱ ከምቲ ዝበልኩኻ ኣብ ዝኽሪ እየ ዘለኹ። ኣይወጻኻን ዘለኻ። ኣይወጻኹን ዘለኹ። ክሳዕ ደው ትብልሲ ኣብ ዝኽሪ ኣለኹ። ንስኻ ግን ትፈትዎን ትጸልኦን ባህርስ እንታይ እዩ? ከመይ ዓይነት ሰብ ኢኻ? ድፈትዎ ዓይነት ባህሪ፣ እሱ ብንሱ ኮይኑ ዝቐርብ ሰብ ኣነ ብጣዕሚ ይፈትዎ። ኣብ ወዲ ይኹን ኣብ ጓል ይኹን ነታ ነብሱ ወኪሉ ዝቐርበኒ ሰብ ወይ ምስ ከምኡ ዓይነት ባህሪ ዘለዎ ሰብ ብጣዕሚ ይፈቱ። ብኣንጻሩ ዝጸልኦ ከኣ ምስሉይነት፣ ዝዋሳእ ሰብ። ብፍላይ ይዋሳእ ከም ዘሎ እንዳፈለጥካዮ፣ ይሕሱ ከም ዘሎ እንዳፈለጥካዮ ኣይፈለጠንን ኢሉ ዝቐርበካ። እቲ ሃስያ ዜሮ ዜሮ ዋላ ነቲ በዓል ዋና እቲ ባህሪ ይኹን ምስሉይነት ኣይፈቱን። ዝፈትዎ ከኣ በቃ ሓቀኛ፣ ቅኑዕ፣ መርገጽ ዘለዎ ሰብ ከኣ። ከምቲ ንስኻ ትፈትዎ ባህሪ ነብስኻ ከ ከምኡ ድያ? ከምኡ ኮይኑ ይስምዓኒ። ከምኡ ኮይኑ ይስምዓኒ። እሞ እዚኣስ ናብ ህዝቢ ክንገድፋ። በዚ ኣጋጣሚ እዚ ኣብ ስነ ጥበባዊ ስራሓትካ ዝሓገዙኻ፣ ሓሳብ ዝሃቡኻ፣ ርእይቶ ዘካፈሉኻ ከተመስግኖም ትደሊ እንተሎ እቲ ዕድል ክበካ። ኦኬ፣ ጽቡቕ። ኩሉ ግዜ እዚ ሞያ እዚ በይንኻ ተጣቕዓሉ መድረኽ ኣይኮነን። ሓባራዊ ስራሕ ስለ ዝኾነ ነዚ ኣብ ኣርት ደሓን ዝኾነ ስራሓትን ፍርያትን ሒዘ ንክቐርብ ዝተሓባበሩ ንምሉኦም ዕዙዝ ምስጋና ይብጻሓዮም። ካብቲ ቀዳማይ ፕሮዲሰረይ ጀሚርካ ማለት እዩ፣ ዮናስ ቸንቶ። ምክንያቱ ናብ ሓደ መገዲ ኣርት ዓቢ በርን ክስታይን ስለ ዝኸፈተለይ። ብድሕሪኡ ተመጺኻ ንኽብርቲ ወላዲተይ፣ ከምኡ እውን እዞም ብዝተፈላለየ መድረኹ ኣብ ቻነላቶም ክንሰርሕ ዓቢ ዕድልን ባይታን ዝፈጥሩልና ዘለዉ ነዚኦም እውን ከመስግኖም እፈቱ። ኣቶ ፍጹም እውን ዋና ፉልና ማሳዋ ከመስግኖ ይደሊ። ንሙዚቀኛታት፣ ሰብ ስቱድዮ፣ ኣብዛ ዓውዲ እዚ ኣብ ኩሉ ዘለዉ ኣርቲስት ከዓ ስለቲ ደገፎም፣ ሞራሎም፣ ምትብባዖም፣ ኣጆኻ you can do it፣ ካብዚ ንላዕሊ እውን ክትከይድ ትኽእል ኢኻ ዝብል ሞራላዊ ይኹን ንዋታዊ ይኹን ደገፎም ከዓ የቐንየለይ ይብል። ልዕሊ ኩሉ ዝዓበየን ዝዓዘዘን ምስጋና ከዓ ነቲ ተኸታታሊ። ምክንያቱ እቲ ዝኾነ ንስኻ ተፍርዮ ንህዝቢ ኢልካ ኢኻ ተፍርዮ። ካብ ህዝቢ ብክልተ ኢዱ ኣጣቒዑ ሓቒፉ ክሰምዐካ ከሎ ልዕሊኡ ክፍሊትን ጻማን የለን ኣብዚ ሞያ እዚ። ንህዝቢ ከዓ ደጊመ ደጋጊመ የቐንየለይ። እንቋዕ ኣብ ጎነይ ደው በልኩም። እቲ ምትብባዕኩም ሞራልኩም ኣይፈለየኒ። ኣነ ከዓ ተስፋ ይገብር እዚ ንነብሲ ወከፍ ሰማዒ ንብሕጂ ድኹሕኩሕ ከምቶም ዝሓለፉ ኣርካናት ስነ ጥበባውያን ዓድና ዝሰርሕዎ ስራሓት ሒዘ ናብ ህዝቢ ክመጽእ ተስፋ ገብር። ከምኡ እውን ካብ ዝለዓለ ክሳብ ዝተሓተ ሓለፍቲ ዘለኽዎ ቦታ ኮሚሽን ባህልን ስፖርትን ንዖም ከመስግኖም እደሊ። ናይ ቀረባ ሓለፍተይ፣ ናይ ጉጅለ ባህሊ ኣሰር፣ ኩሎም መሳርሕተይ ንዖም እውን ዓቢ ምስጋናን ክብርን እየ ዝህቦም። እሞ ስነ ጥበበኛ ድምፃዊ ሳሙኤል ዘርእዝጊ ኤሳው፣ ስለቲ ፈቓደኛ ኮንካ ዝሃብካና ሓበሬታ ብስም ተኸታተልቲ ነመስግነካ። የቐንየልና። Thank you። ሕራይ፣ ክብረት ይሃበለይ። ዝኸበርኩም ተኸታተልቲ ቻነል ፍሉና ማሳዋ ኢንተርቴይንመንት፣ ምስ ስነ ጥበበኛ ድምፃዊ ሳሙኤል ዘርእዝጊ ኤሳው ከነካይዶ ዝጸናሕና ዕላል ኣብዚ ዛዚምና ኣለና። ንስለ ምክትታልኩም እናመስገና፣ በዚ ኣጋጣሚ እዚ ኣብዛ ውቅብቲ ቤት ብባህላዊ ልብሲ ብወግዒ ቡን ዝተሰነየት ዕላል ንኽነካይድ ዘፍቀዱልና ስድራ ቤት ኣቶ ዮናስ ተስፋሚካኤል ምስ ክብርቲ በዓልቲ ቤቱ ወይዘሮ ሄለን ዓንደብርሃን ብስም ተኸታተልቲ ፍሉና ማሳዋ ኢንተርቴይንመንት ልባዊ ምስጋና ከነቕርብ ንፈቱ። ምስ ዝቕጽሉ መደባት የራኽበና። ሰላም ቅነ።